سلام تخطات ناي channel كمي كان يخون كمي تخونو سناي كتكونو ناي وتر من يوتيو لومي حنتا قدا ستارستي نخلنا كوعزي هيوتنا كتسنينا كتحجزنا تخليا زبل كوحيز غريب الله لومي نريوم بار كمي جرنا بزبلتي نتوم فركرسنا نتوم دكنا بلوز صبو حيال متشو مصاي كم زهلوم كنقبر نخل بزربات رادي يكون بتكبرونا نزغبرو كاريكم يا مالتيو مجمريا كدمناهم خدنا مبزحتو ولادي كاب كل بهلي كاب كل عليت بفلاي دما كاب حبرتسبنا سخونه ولادي اتزبلص نجر نولودي زمنه سخاخلنا نفوت حكي ولدنا نوعهم كيبلعوا نوعهم كي تاخذون بعلم نفسهم كيكونوا مجمريا نجوقهم يمزبلوا انا كابكم متبل كابكم زبلوا ولدي متي سلازي كما عينه تحساسبا كالو تالو ميليد ما زامن حدا غزي ግን ندقنا تزبلص ممناي ማለት እንታይ ምዃኑ ብርግጽ ምስተውዓል የድልዩ ምናልባት ንስኻ ንሽተይ ከለኻ ጽቡቕ ክዳን ጽቡቕ ጎልፎ ጽቡቕ መቐምቃም ካቴና ጫማ ብዙሕ ዘብለጭልጭ ቴሌፎን ገለይ ነበረካን ክኾን ይኽእል እዩ ሓንጎልካ ሕጂ እንታይ ዝብል ስኻ ስለዘይ ነበረካ ንደቅኻ ግበረሎም ግዝኣሎም ሃቦም ይዝብለና ብዙሕ ግዜ ካብ ሰናይ ተበግሶ ኢልና ጽጽብቑ በብሉ ጽኮክ ክብሩ ክንገዝእ ከለና ندقنا زيادة نفقرومن نحن نحليلومن كما سلنا يخلي مستوعب جنيد ليو دقنا عبز زلوا عدمي إذ زبلت نجار دي زدليوم ويس لك عبتا زدليوم جنزل زأخلهم تأجتات كتقرب لومن عدل كتبوا من كلها نودخا ملو هو تبزبلت كنا ونتجيركا نابين فرسك خيط كله عم جنزب كسن كلها نغمهار زيادة بقطع كونت ويد ما ኣብቲ ደረጃ ኣዳምስ ኮነ ዝኾነ ነገር ክገብር ምስደለየ ብዙሕ ብሉፅ ክዳን ተኸድኖ ነይርካ ግን ኣብታ ዝደልየሉ ግዜ ዝኾነ ደገፍ መምርሒ ጥበብ ከዓብየሉ ዝኽእል ዝኾነ ካፒታል ክትቦ እንተዘይክኢልካ ብዙሕ ኣይጠቐምካዮን ወይ ኣይረዳእካዮን ኣለኻ ስለዚ ኣብዚ ሕጂ ኣይንግበረሎም ኣይኮንኩን ዝብል ዘለኹ ኩሉ ሓይልና ኣብዚ ሕጂ ንገብሮ እንተለና እቲ ገንዘብና ኩሉ እናበተናን ዘብለጭልጩ ንገብሮ እንተለና ሎሚ ንጠቕሞም የለና ምክንያቱ ኣብ ክል ዕድመ ዘለዎ ኖርማል ተራ ንእስነት ክሕልፉ ዝግቦም ብኣዝዮም ልዕሊ ዓቕሞም ዝኾነ ኢኮኖሚ ከም ዝነብሩ ንገብሮም ኣለና ስለዚ ሎሚ ከምዚ እንተለዉ ፅባሕ እንታይ እዮም ክፅበዩ ኣብ ሂወት ካብኡ ዝለዓለ ንክፅበዩ ዓበ ነገር ፀቕጢ ንፈጥረሎም ኣለና ሙሉእ ሂወቱ ናይክን ኣዲዳስ እናተኸደነ ዝዓበየ ምስ ዓበየ እንታይ ክገብር እዚ ልዕልዩ ክምነ ልዕልዩ ካ ቀሊል ኣይኮነን ስለዚ ኣብ ንእስነቶም ምጥን ዝበለ ዘድልዮም ነገራት ዝደልይዎ ጥራይ ዘይኮነስ ዘድልዮም ነገራት ከም ወላድ ሪኢኻ ካብ ድሕሪ ፀቦም ዝግብኦም ከተብድለሎም ኣይግባእን ግን ዘድልዮም ንዖም ኣብቲ ዕድመ ክሕግዞም ዝኽእል መፃወቲ ዲክራን ግበረሎም እቲ ዝዓበየ ግን ፅባሕ ንግሆ እዩ ከድልዮም ናብቲ ሂወት ከኣትዉ ምስ ጀመሩ ክልገሱ ምስ ጀመሩ ደገፍ ዝኾኖም ድርዒ ዝኾኖም ነገር ቀሪብካሎም ክፀንሕ ልዕሊ ኩሉ ድማ እዚ ሎሚ ትገብሮ ዘለካ መንገዲ نصبح نقول نساتهم ونتخطيلهم نعم سلاح على درجة كخدوا لزخول تباب جنزات رادي يكون تباب ومكتصنعهم تخينكا ما جمر يعني صار تفضل لك سلزار لي لو من رأي فيديو أنا ندك أي كابز قبرهم نيتحاد بورتفولي ببين سلزخوني نيتحاد كمي كم زمسل كمي كم زخدي كابية تبجسة كاريوكم كفتني كتاب زي زربا ناب سكرين كهات يهجي سناي مكتتال بحدا من رأيه እዚ እጂ ከም ንሪኦ ዘለና ክንዲዚ ኢንቨስቲጌረ ካብቲ ግዜ ትካዕበለት ሓደ ክሳብ ሕጂ ዘሎ ግዜ ድማ 12994 ፍራንክን ወሊዱ ብፐርሰንቴጅ ክረአ ከሎ 31.6 ከም ዝወለደ ይሕብረኩም ይደሊ እምበር ሕጂ ከምቲ ዝበልኩኹም ቀጥታ ነቲ ፖርትፎሊዮ ከመይ ከም ዝነበረ ከመይ ከም ዝሰርሕ ዝነበረ ክንርኢ ክንጀምር ኢና ከም ትሪእዎ ዘለኹም ናታን እዩ ዝበሃል እቲ በኽሪ ወደይ ስለዚ ናቱ ፖርትፎሊዮ ኢና ክንርኢ ማለት እዩ ቅድሚ ናብኡ ምእታውና እዚ ፖርትፎሊዮ እዚ ደንጉየ ኣብዚ ከፊተዮ ምክንያቱ ቀደም ኣብ ባንኪ ስለ ዝነበረ እቲ ናይ ባንኪ ግን ኣዝዩ ዘይዕግብ ጥራይ ዘይኮነስ ለውጡ እውን ስለ ዘይረኣኹሉ እምበር ካብቲ ዘለዎ እስኪ ናብዚ ክፍትነ ኢለ
نخالون مرأي خوني ليجيريو مناتو قال لي لا يكون نايقلو وسينكا نخبقس كل زيجن مجمريا كيف تنكخا تصبو نغير كتركب اي تغلنيخا سو كم زنوريا زلنا ابز بورتفوليو زي ورح شدشته تشحن اسرانا بيلو جميرو كساب ابز حجي الات مالتيو شو عتشحن 300 اورو ኢንቨስትድ ኮይኑሉ ዲ 12 ዓመት እዩ ዘሎ ስለዚ ኣብዚ ሕጂ ክንደይ ወሊድሉ ኣሎ ክሳብ ሕጂ ሳብ ዝዓለት እዚኣ ንሪኣ ዘለና 287 ኦይሮ ወሊድሉ ኣሎ ወይ ድማ 27% ወሊድሉ ኣሎ ማለት እዩ ሶ ኣብዚ እንድሕሪ ከይድና ሕጂ እቲ ፖርትፎሊዮ ናቱ ብዙሕ ዓይነት ነገራት እዩ ዘለዎ ስለዚ ድሓን ፅንሕ ኢልና እውን ክንሪኦ ኢና ኣብዚ ኣብ ኩሉ ማርኬትስ ዘተኮረ ፖርትፎሊዮ እዩ ዘለዎ ስለዚ ኢመርጂንግ ማርኬትስ ዝበሃል ክፋል ኣለዎ እንታይ ማለት እዚ ብሉፃት ካምፓኒታት ኣብ ቻይና ኣብ ታይዋን ኢንድያ ብራዚል ራሽያ ሳውት ኣፍሪካ እዞም ሕጂ ፍንሕንሕ ዝብሉ ዘለዉ ሃገራት ኣብን ዝርከባ ብሉፃት ካምፓኒታት ኣለዎ ኦፍ ኮርስ ዩኬ ዩናይትድ ኪንግዶም ኣብኡ ዝርከባ ብሉፃት ካምፓኒታት ብሓደ ዝተኣከበ ፋንድስ ኣለዎ ናይ ዩኤስ እቲ ቀንዲ ሕቆ ናይ እቲ ዝዓበየ ክፋል ናይ ፖርትፎሊዮ ናይ ዩኤስ ናይ ኣሜሪካ ስቶክ ማርኬት እዩ ምክንያቱ ሓያል ውፅኢት ዘለዎ ስለዝኾነ ናይ ኤሮፓ ብጀካ ዩኬ ኣውፂኻ ማለት እዩ ድሕሪ ብሬግዚት ስለዝኾነ ዩኬ ኣውፂኻ እቲ ፖርትፎሊዮ ናይ ኤሮፓ ንብዙሓት ሃገራት ኤሮፓ ብሉፃት ካምፓኒታት ኣለዎ ከምኡ ድማ ናይ ጃፓን እውን ኣለዎ ማለት እዩ ስለዚ ቀጥታ ናብቲ ውፅኢት ክንርኢ ሶ ከም ትሪእዎ ዘለኹም እዚ ፖርትፎሊዮ እዚ ካብ 2010 ወርሒ 6 ጀሚሩ ከባቢ ዓመትን ኣዋርሕን ገይሩሎ ማለት እዩ ኣብዚያ ቪድዮ ዝገብረላ ዘለኹ ግዜ ሶ ከም ንሪኦ ዘለና ኣብ 2000 ወርሒ 6 2010 ኣብዚ ተሃሪምና ክንደይቲ እዩ ብ3000 ትራንስፈር ገይረ ነቲ ፖርትፎሊዮ ከፊተዮ ይብለና ሶ ነዚ ይመስል ናኸድና ክንርኢና ኣብቲ ግዜቲ ኣብታ ወርሕትያ 41 ወሊዱ ኔት ግሮውት ክብል ከሎ ዝወለዶ ማለት እዩ ሶ ድሕሪኡ ንቐፅል ኩሉ ግዜ ይኮነን ዕብየ ዘሎ ምጉዳል እውን ኣሎ እዩ ስቶክ ማርኬት ሪል ማርኬት ስለዝኾነ ምጉዳልን ምዕባይን ኣሎ ኣብ ሓፂር ግዜ ክጎድል ይኽእል ኣብ ሎንግ ተርም ግን ኣብ ነዊሕ ግን ክዓቢ ከም ዝኽእል ፈሊጥና ኢና ንኣትዎ እዚ ድማ ትፍልጠት ዘድልየኩም ንሱ እዩ ሶ ኣብ ወርሒ 7,000 ጎዲሉ ብ3 ቅርሺ ስለዚ ከም ትሪእዎ ኣለኹም ነፍሲ ወከፍ ወርሒ 8 2,000 ገንዘብ ሰዲደሉ ግን 188 ድማ ወሊዱ ጠቕላላ እቲ ዝወለዶ ድማ ንሃልኩም ኣብዚ ዲቪደንድ ዝበሃል ኣሎ ካብቲ ገለገለ ዓይነት ብርክታት ትሕዞ ዲቪደንድ ይመፀካ እዩ ዝለዓለ ግን ካብ ካፒታል ጌይን ወይ ከዓ ቫሉዌሽን ቼንጅ ወይ ግሮዝ ዝበሃል ዝመፅእ እዩ እዚ ስለዚ ብሓፈሻ ክንዲዚ ሰሪሑ ኣብቲ ወርሕቲ ማለት እዩ ከም ትሪእዎ ዘለኹም ዝተፈላለየ ውፅኢት እናገበረ እዩ ዝኸይድ ዘሎ ኣብ ዝተፈላለየ ግዜ ዝተፈላለየ ውፅኢት እዩ ዘለዎ ስለዚ ኣብዚ ንኣብነት ወርሒ 9 ጎዲሉ 91 ወርሒ 10 ከምኡ ጎዲሉ 95 ክልተ ወርሒ ኣከታቲሉ ጎዲሉ ከምዚ ከጋጥም ከሎ ሞር ኢንቨስት ክትገብር ዘለካ ክትሃድም ኣይኮንካን ዘለካ ስለዚ 500 ወርሒ 11 ኢንቨስት ገይረ 445 ድማ ድሕርቲ ናይ ኣሜሪካን ኢሌክሽን ባውንስ ገይሩ እቲ ፖርትፎሊዮ ሓያል ዝኾነ ዕቤት ኣምፅዩ ማለት እዩ ሶ ኣብ ዲሰምበር ከምኡ 80 ወሲኹ ማለት እዩ ቀፂልና እንተሪኢና ሶ ክሳብ መወዳት ኣብዚ ክንመልሶ እዚ ሶ ኣብ ጃንዋሪ 84 ዓብዩ ኣብ ወርሒ 2 191 ዓብዩ ኣብ ወርሒ 3 ናይ 21 ማለት እዩ 400 ገለን ዕቤት ኣርእዩ ከም እናበለ ይቕፅል ማለት እዩ ሶ ወርሓዊ ግን ፀብፃቡን ይመፀካዩ እቲ ዕቤት ረእይዎ ሕጂ ወርሒ 4 100 ገለን ንኸይድ ነይሩ ወርሒ 5 ጎዲሉ 2021 ወርሒ 5 27 ጎዲሉ ወርሒ 6 ተጋጢሙ ንሪኢና 343 ኣቢሉ ዕቤት ገይሩ ማለት እዩ ወክሳብ ወርሒ 7 ኣብ ወርሒ 8 ይገብሮ ስለ ዘለዎ ኣብ ወርሒ 7 ድማ ክንደይ ወሊዱ 147 ሶ ብሓፈሻ እዚ ፖርትፎሊዮ እዚ 38.6% ዕቤት ገይሩ ኣሎ 38 ኣዝዩ ዓብዪ ዕቤት ብዘይካል ዓለም ኩሉ ግዜ ከምዚ ትረክብ ማለት ኣይኮነን እንተኣቲኻ ግን ከምዚ እውን ክትረክብ ትኽእል ኢኻ ምክንያቱ ንነዊሕ ዝጠመተ ፖርትፎሊዮ ስለዝኾነ ንኩሉ ዓለም ኣብ ኩሉ ዓለም ዘለዋ ብርክታት ዝሓዘ ንኩሉ ናይ ኩሉ ዓይነት ዳይቨርሲፊኬሽን ዘለዎ
ኣብ ቴክኖሎጂ ኣለዎ ኣብ ፋርማሲቲካል ኣብ ናይ መድሃኒት ኣለዎ ኣብ ናይ ገዛውቲ ኣለዎ ኣብ ናይ ኢንዱስትሪ ኣለዎ ኣብ ናይ ሬስቶራንት ኣብ ኩሉ ዘለዎ እዩ ስለዚ እቲ ሓደ ሴክተር ክኸይድ ከሎ እቲ ሓደ ክጎድል ይኽእል ብዘይካል ዓለምና ክትዓቢ ከላ እዚ ፖርትፎልዮ እዚ ክዓቢ ይኽእል እቲ ዝበለፀ ክፋል ናቱ ድማ ሓንሳብ ኣቃሚምካ ምስ ወዳእኻዮ ገንዘብ ወርሓዊ 100 ዲኻ ትስደሉ 200 ጥራይ ትሰደሉ ድሕሪኡ ባዕሉ ይሰርሓልካ ንስኻ ትከናኸኖ ንስኻ ትዕዘቦ ንስኻ ትጥብቆ ንስኻ ተጉድሎ የለን እዚ ከምዚ እናበለ ክኸይድ ከሎ ናይ ሓፂር ግዜ ኢና ንርኢ ዘለና እዚ ዕብየት ዝረኣናዮ ኩሉ ናይ ሓፂር እዋን እዩ ነይሩ ናይ ኣብ ውሽጢ ዓመትን ገለ ኣዋርሕን እዩ ብጣዕሚ ፅቡቅ ውፅኢት ኣምፅኡ ትሕቶ ግን ንዚ ን10 ዓመት ን20 ዓመት ተፀኒሑ ክሳብ ክንደይ ክዓቢ ይኽእል ካባኻ ከይድ ከሎ እቲ ገንዘብ ውሑድ እዩ ካልኣይ ድማ ካባኻ እውን ይርሕቀልካ ናይ ቆልዑት እንድሕር ቤትካ ሒዝካ ኣለካ ብቐሊሉ ይፀፍእ ምክንያቱ ንካልእ ፀገም ምስ መፀ ናብኡ ክትጥቀመሉ ትኽእል ኢኻ ጌጋ እዩ ድማ ስለዚ እቲ ገንዘብ በቲ ንስኻ ካባኻ እልይ ኢሉ ግን ክትቋፃፀሮ ትኽእል ንግሆም ምሸትን ውፅኢት ናቱ ትርዮ ዛብ ኢድካ እዩ ኣፍ ኣለካ ኩሉ ግዜ ኩሉ ሰብ ከምዚ ክገብር ክእል ማለት ኣይኮነን ነፍሲ ወከፍ ሃገር ነናቱ ሕግታት ነናቱ ኣካይዳ ኣለዎ ገሊኡ ከምዚ ጌርካ በበይኑ ክትገብሮ ትኽእል ገሊኡ ምስ ናትካ ፀጊዕካ ክትገብሮ ትኽእል እቲ ዕድል ግን ኣሎ ከምዚ ነዚ ዝመስል ፖርትፎልዮ ክትገብር ዕድል ኣሎ ስለዚ እቶም ንኽእል ንእሽተይ እውን ይኹን ክንገብረሎም ንፈትን ምክንያቱ ዝኾነ ዓይነት ሲስተም ንደቅኻ ኢንቨስት ክትገብር የተባብዕ እዩ ምክንያቱ ፅባሕ ንግሆ ንዕኦም ዝኸውን ሓገዝ ክኸውን ዝኽእል ዓብ ነገር ክኸውን ስለዝኽእል እዚ ልዕሊ ኩሉ ድማ እቲ ገንዘብ ከምዚ እናዓበየ ተፀኒሑ ፅባሕ ንግሆ ረኣይ ኣነ ከክንዲ ዝናገበርኩልካ ክንዲ ዝዓብይልካ ስለዚ ንስኻ ንስኺ ድማ ክንዲ ዝየን 100 ድያ 50 ድያ 200 ካብቲ ኩሉ ኣታዊታት ናትካ እሰን ተደርቢኻሉ ኣብ ክንዲ ዓመት ብቐሊሉ ናብ ዝለዓለ ደረጃ ክትከይድ ትኽእል ኢኻ ኢልና ከነርእዮም ጥራይ ዘይኮነስ ክነግሮም ጥራይ ዘይኮነስ ከነርእዮምን ከነብርሃሎምን መራሕቲ ናቶምን ጠቐምቲ ናቶምን ክንከውን ንኽእል ስለዚ እዚ መንገዲ እዚ ክትጥቀሙሉ ዕድል ዘለኩም ተጠቀሙሉ ምክንያቱ ከምዚ ዓይነት ዕድላት ኣብ ኢድና ኣለዉ ናይ ግዜ ሕቶ ድማ ብፍሉይ ክእለት ብፍሉይ ዲግሪታት ኣየድልየካን እዩ ነቲ ዘድልየኩም ጥበብ ልክዕ ከም መኪና ዝወስዶ ስቶክ ማርኬት ኢንቨስት ክትገብር ከም መኪና ገይረ ዝርያ ኣነ መኪና ንክዝውር መካኒክ ክትከውን ኣለካ ማለት ኣይኮነን ብርግፅ ግን እንታይ ክትገብር ከም ዘለካ ክትመሃር ኣለካ ምፅኢልካ መኪና ክዝውርያ ይትብልኒ ኢኻ ስለዚ ኣገባብ ኣለዎ ሓንሳብ ፈሊጥካ በቲ ፅቡቅ መንገዱ እንድሕር ኣቲኻዮ ክትዓቢ ኢኻ ተሃዊልካ ብሕማቅ መንገዱ ታቲኻዮ ክትጉዳእ ጥራይ ዘይኮነስ ንኸይትቕፅል እውን ናብ ካልኦት ንደቅኻ ንኸይተስግሮ እውን ሕማቅ መኸላእታ ክኾነካ ምክንያቱ ስምብራት ክህልወካ ስለዝኾነ ስለዚ ብዙሓት ሰባት ሓጊዞ ኣለዎ ከምዚ ኣብቲ ትርእይዎ ዘለኹም ብዙሓት ሰባት ተማሂሮም ናብ ዝለዓለ ደረጃ ይኸዱ ኣለዉ ንስኻ ወይ ንስኺ እውን ነዚ ርኢኺ ሎሚ ተበግሶ ተወሲድካ ከተርክብ ትኽእል ኢኻ ካብ ሓደ ዓብይ ናይ ኢኮኖሚ ሎክዳውን ዓብይ ክራይሲስ ወፂና ናብ ፅቡቅ ደረጃ ቫክሲን ናብ መብዛሕትአን ሃገራትና ተዘርግሐ ፅቡቅ ተስፋ ዝህበሉ ተወዲኡ ለፀገም ማለት ዘይኮነስ ናብ ፅቡቅ ተስፋ ኣብ ንኸደሉ ዘለና ስለዝኾነ እቲ ማርኬት ብዝበለፀ ሪኣክት ክገብር ንፅበዮ ስለዚ ነዚ ዕድላት እዚ ስቕ ኢልና ኣይነሕልፎ ምክንያቱ ምናልባት ነዚ ቪድዮ እዚ ትሰምዖ ብዙሕ ግዜ ሰሚዕካ እንትኾን ኢኻ ወይ ብዛዕባ ስቶክ ማርኬት ሰሚዕካ ክትህሉ ትኽእል ኢኻ ሰሚዕካ ስጉምቲ ክሳብ ዘይወሰድካ ግን ትርጉም የብሉን ምክንያቱ እዚ ናተይ ትምህርቲ እናሰማዕኩም ተበግሶ ዘይትወስዱ ንእሽተይ ስጉምቲ ዘይትወስዱ ኮይንኩም ክስልችወኩም እዩ ምስ ግዜ ቢካዝ ሓደ ነገር ፅቡቅ ምዃኑ ብተደጋጋሚ እናተነገረካ ዘይትጥቀመሉ እንተለኻ እንታይ ማለት እዩ ኣይትደልዮን ኢኻ ወይ ድማ ንዓኻ ቅሩብነት ስለዘይብልካ ስለዘይመረፅካዮ ፀርፊ ኮይኑ ዝስማዓካ እቶም ንዑ ዝጥቀሙ ግን መዓልታዊ ስንቂ ይኾኖም ምክንያቱ ሓንቲ መኪና ትንቀሳቐስ እንተላ ነዳዲ የድልያ እዚ ናተይ ትምህርቲ ድማ ነቶም ዝንቀሳቐሱ ነዳዲ ክኾኖም ይኽእል ጠጠው ኢላ ዘላ መኪና ግን ነዳዲ ተሂብካያ ትርጉም የብሉን ክፈስስ እዩ ድሕሪ ግዜ ስለዚ ጠጠው ዝበለት መኪና ዲና ዋላ ትንቀሳቐስ ዘላ መኪና ምርጫ ናትና ይበቲ ንሕና ንውስኖ ንመርፆ እዩ ዝፅሎ ስለዚ ንደቅና ብትምኒት ወይካ ብጭንቀት ወይካ እንታይ ክገብረሎም ኢልካ ካብ ተስቆርቁር ንእሽተይ ተበግሶ ወሲድካ በቲ ትኽክል መንገዲ ተኸይድካ ናብ ዝለዓለ ደረጃ ንክበፅሑ ክንድግፎም ንኽእል ኢና እናበልኩ እዛ ኣርእስቲ እዚኣ ኣብዚ ክንዛዝም ኢና ኣብ ካልእ ኣርእስቲ ንከምዚ ዓይነት ትምህርቲ ደስ ዝብለኩም እንተኮይኑ ሓብሩኒ ኢኹም ኣነ እውን ብዝከኣለኒ በቲ ሓደ ኢንስፓየር ክገብረኩም እየ ዝደሊ በቲ ካልእ ድማ ለውጢ ክትገብሩ ተበግሶ ክትወስዱ ክትቅየሩ ኢኮኖሚናትኩም ኣብ ሂወትኩም ኣብ ናብራኹም ኣብ ሓዳርኩም ኣብ ስድራኹም ለውጢ ንክገብር ብግልና ከምዚ ኢልና ዕብየት ተጌርና ጌስወት ደቅና ፅባሕ ንጎ ሓያላት ኣብ ቁጠባ ድሌታቶም ዝገብሩ ጥራይ ዘይኮነስ ንሕብረተሰብና ዓብይ ፅልዋ ክገብሩ ዝኽእሉ
ኣብ ኢኮኖሚ ናይ ዓድና ዓብ ፅልዋ ክገብሩ ዝኽእሉ ክኾኑ ይኽእሉ እዮም ቁጠባ ድማ ሓደ ኣገዳሲ መሳርሒ ስለ ዝኾነ ኣብኡ እውን እንድሕር ተገዲስና ዝበለፀ ውፅኢት ከነምፅእ ንኽእል እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ ኣብ ካልእ ኣርእስቲ ብካልእ ክሳብ ዝመፀኩም ደሓን ኩኑ ብለኩም ከም ወትሩ ነታ ቪድዮ ላይክ ሃብዋ ናብ ካልኦት ምንታን ክትባዛሕ ላይክ ባተን ረምዋ ናትኩም ፊድባክ መሃቡኒ ንስኻትኩም ሕቶ እንተለኩም ገለ እንተለኩም እውን ኣብ ታሕቲ ግደፉ መተባብዒ ቃላትኩም ኣገዳሲ እናበልኩ እዚ ኣርእስቲ ኣብዚ ክውድየ ኣብ ካልእ ክሳብ ንራኸብ ደሓን ኩኑ ብለኩም ሰሰናዩ ቻው እዚ እጂ ከም ንሪኦ ዘለና ክንዲዚ ኢንቨስት ገይረ ካብቲ ግዜ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,94 ፍራንክን ወሊዱ ብፐርሰንቴጅ ክረአ ከሎ 31.6 ከም ዝወለደ ይሕብረኩም ይደለ